ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ሶኒ 25 ታሕሳስ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ዞባ ጋሽ ባርካ ሳዕቤናት ጉድለት ኣዮዲን ንምግታእ ዝዓለመ ርክብ ኣብ ባረንቱ ተኻይዱ። ቅርብ ማይ ከተማ ባጽዕ ንምውሓስ ዝተጀመረ ስራሕ ብጽቡቕ ይቕጽል ከም ዘሎ ምምሕዳር እታ ከተማ ገሊጹ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ብሞያ ዝሰልጠኑ 142 ተምሃሮን ሰራሕተኛታትን ተመሪቖም። ሞዛምቢክን ሩዋንዳን ሽበራ ንምግታእ ዘካይድዎ ዘለዋ ሓበራዊ ስርሒት እወታዊ ገስጋስ የመዝግብ ኣሎ። ቱርኪ ኣብ ልዕሊ ዒላማታት ዕጡቕ ሰልፊ ሰራሕተኛታት ኩርዲስታን መጥቃዕቲ ኣካይዳ። ህዝባዊት ሪፓብሊክ ቻይና ኣብ መጽናዕቲ ሜቴዎሮሎጂ ዝነጥፋ ኣርባዕተ ሳተላይታት ወንጪፋ። ዝርዝር ዜና። ንረብሓታት ኣድማሳዊ ምውሓስ ኣዮዲን ኣብ ጨው ዝምልከት ዘተን ርክባትን ኣብ ዝተፈላለየ ከባቢታት ክካየድ ምጽንሑ ዝፍለጥ እዩ። ብ23 ታሕሳስ ኣብ ዞባ ጋሽ ባርካ ዝተኻየደ ዘተ ድማ መቐጸልቱ እዩ። ወኪል ኤሪና ቀዳው ተወልደ ብዛዕባ እቲ ኣብ ከተማ ባረንቱ ዝተኻየደ ዘተ ዘዳለዎ ዜናዊ ጸብጻብ ኣሎ፣ ዮናስ ኣብርሃም ከቕርቦ እዩ። ኣብ ዞባ ጋሽ ባርካ ትግባረ ኣድማሳዊ ምሕዋስ ኣዮዲን ኣብ ጨው ብምክትታል፣ ሳዕቤናት ጉድለት ኣዮዲን ኣብ ሰብን ጥሪትን ንምግታእን ነቲ ንጥፈታት እትመርሕ ዞባዊ ሓይሊ ዕማም ንምቋምን ዝዓለመ ርክብ ብ23 ታሕሳስ ኣብ ባረንቱ ተኻይዱ። ኣብ ትካል ደረጃታት ኤርትራ ሓላፊ ምቁጽጻር ብቕዓት ኣቶ ኣለም ኣርኣያ፣ ንጥዕናዊ ረብሓታት ኣዮዲን ከምኡውን ብጉድለት ኣዮዲን ዝስዕብ ጥዕናውን ቁጠባውን ሃስያታት ዝምልከት ዝርዝራዊ ሓበሬታ ድሕሪ ምቕራብ፣ ብደረጃ ዞባ እትቐውም ሓይሊ ዕማም ኣብ ምርግጋጽ ኣድማሳዊ ምሕዋስ ኣዮዲን ኣብ ጨውን ተጠቃምነቱን ከተረጋግጽ ከም ዝግባእ ኣብሪሁ። ዝሕታለ ኣእምሮ ዝኸበደ ሳዕቤን ንጉድለት ኣዮዲን ከም ዝኾነ ዝጠቐሰ ኣቶ ኣለም፣ ተጠቃምነት ኣዮዲን ሸለልትነትን ምዝናይን ዘየፍቅድ፣ ብቐጻሊ ክዝውተር ዝግባእ ስለ ዝኾነ፣ ኩሎም ኣካላት መንግስቲ ብሓፈሻ፣ ዞባዊ ሓይሊ ዕማም ድማ ብፍላይ ብዕቱብ ክትሰርሓሉ ኣተሓሳሲቡ። ኣብ ሚኒስትሪ ንግድን ኢንዱስትሪን ሓላፊ ኣሃዱ መግቢ ኣቶ ቃልየ በኽሮ ድንግል ብወገኑ፣ ንኣቃውማን መምርሕን ኣብ ምርግጋጽ ትግባረ መደባት ኣድማሳዊ ምሕዋስ ኣዮዲን ኣብ ጨው እትነጥፍ ዞባዊ ሓይሊ ዕማም ዝምልከት መብርሂ ድሕሪ ምሃብ፣ ነቲ ብኣላይነት ሚኒስትርታት ጥዕናን ንግድን ኢንዱስትሪን ዝካየድ ዕማም ንምዕዋት፣ ውህደት ኩሎም ኣካላት መንግስትን ተወፋይነት ኣባላት ሓይሊ ዕማምን ከም ዘድሊ ኣረዲኡ። ኣብ መዛዘሚ ናይቲ ርክብ ተሳተፍቲ ሓገዝቲ ሓሳባትን ርእይቶታትን ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ድማ ንኣገዳስነት ናይቲ ርክብ ብምጥቃስ፣ ነቲ መደብ ንምዕዋትን ብሰንኪ ጉድለት ኣዮዲን ዝስዕብ ሃስያታት ንምግታእን ምምሕዳር ዞባ ጋሽ ባርካ ብዕቱብ ከም ዝሰርሕ ኣረጋጊጹ። ቅርብ ማይ ከተማ ባጽዕ ንምውሓስ ዝተጀመረ ስራሕ ብጽቡቕ ይቕጽል ከም ዘሎ ምምሕዳር እታ ከተማ ብ21 ታሕሳስ ኣብ ዘቃንዖ ገምጋምን ዘተን ኣብ ውጥን ስራሕን 2024 ገሊጹ። ኣብቲ ኣኼባ ዝቐረበ ጸብጻብ፣ ኣብ 2023 ካብ ደጎሊ ክሳብ ባጽዕ 21 ኪሎ ሜተር መስመር ማይ ክዝርጋሕ እንከሎ፣ ነፍሲ ወከፈን 750 ሜተር ኩቦ ማይ ዝሕዛ ኣርባዕተ ኣጋንእ ብፕሮጀክት ዓዲ ሃሎ ከም ዝተሃንጻ ኣነጺሩ። ሳላ ውህደት ኩሎም ኣካላት ዝተወጠኑ መደባት መብዛሕትኦም ከም ዝተዓሙ ዝጠቐሰ ኣካያዲ ስራሕ ንኡስ ዞባ ባጽዕ ኣቶ ተወልደ ተስፋዝጊ፣ ኣብ ምምሕዳራት ከባቢ ባጽዕ ከምኡውን እምበረምን ሕርጊጎን ኣድማዒ ወፈራታት ምዕቃብ ማይን ሓመድን ከም ዝተኻየደ፣ ንግዳያት ናይቲ ብ29 ግንቦት ኣብ ባጽዕን ከባቢኣን ዝሃረመ ህቦብላ ዝተሓወሶ ብርቱዕ ዝናብ ገንዘባውን ንዋታውን ደገፍ ከም ዝተገብረ፣ መደባት ምግራብ እውን ኣተባባዒ ከም ዝነበረ ሓቢሩ። ኣብ ኣገልግሎት ጥዕና ብሓፈሻ፣ ኣብ ዕጥቂ ትካላትን ቀረብ መድሃኒትን ድማ ብፍላይ መሰረታዊ ለውጢ ከም ዝመጸ፣ ኣብ ክትትል ቅድምን ድሕርን ሕርሲ፣ ምቁጽጻር ተመሓላለፍቲ ሕማማት፣ ክታበትን ካልእን እውን ዓበይቲ ስራሓት ከም ዝተሳለጠ ክግለጽ እንከሎ፣ ብቕዓትን ደረጃን ኣገልግሎት ትምህርቲ ንምምሕያሽን ተሳታፍነት ተምሃሮ ክብ ንምባልን ዝምስገን ገስጋስ ከም ዝተመዝገበ በሪሁ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ቁጽሪ ትካላት ዕደላ ጋዝ ክውስኽ፣ ምዕቃብ ሓመድን ማይን ክድፍኣሉ፣ ዝኣረገ መእከቢ ጓሓፍ ቢዶኒታት ጽገና ክግበረሉ፣ ዝኣረገ ትካላት ጥዕና ዝኣረጋ ትካላት ጥዕናን ትምህርትን ድማ ኣድህቦ ክግበረለን ዝብል ርእይቶታት ኣቕሪቦም። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዝሃቦ መዛዘሚ ቃል፣ ተታሒዞም ዝነበሩ መደባት ሳላ ንቑሕ ተሳትፎ ህዝብን ውህደት ኣካላት መንግስትን ከም ዝተዓሙ ብምግላጽ፣ ምዕባይ ምንጪ ኣታዊታት ከተማ፣ ምጽጋን ጽርግያ ውሽጢ ባጽዕን መዓርፎ ኣውቶቡስን፣ ምስፋሕ መደበር ፈልሲ፣ ምሕያል ኣታዊታት ስፖርት፣ ምህናጽ ህዝባዊ ዓይኒ ምድርን ካልእን ገለ ካብቶም ኣብ 2024 ክትግበሩ ተወጢኖም ዘለዉ መደባት ምዃኖም ኣነጺሩ። ኣብ ኮለጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ጎኒ ጎኒ ስሩዕ ኣካዳሚያዊ ትምህርቶምን ዕለታዊ ንጥፈታቶምን ንሰለስተ ኣዋርሕ ብሞያ ዝሰልጠኑ 82 ደቂ ኣንስትዮ ዝርከብኦም 142 ተምሃሮን ሰራሕተኛታትን ብ21 ታሕሳስ ተመሪቖም። እቲ ስልጠና ኣርባዕተ ዓይነታት ሞያ ማለት ዳታቤዝ፣ ኣርትዖት፣ ምትካል ዲሽን ግራፊክስን ዘጠቓለለ ምንባሩ ጸሓፊት ሃማመተ ኣብቲ ኮለጅ መንእሰይ ትዕግስቲ ዕቑባይ ሓቢራ። ዲን ኮለጅ ንግድን ማሕበራዊ ስነ ፍልጠትን ዶክተር እስቲፋኖስ ሃይለማርያም ብወገኑ፣ እቲ መደብ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ሞያዊ ስልጠናታት ንክቐስሙ ዝዓለመ ምዃኑ ብምጥቃስ፣ ከም ተመክሮ ውጽኢታዊ ከም ዝኾነ ገሊጹ። ኣብ ሃማመተ ሓላፊት ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ድማ፣ ተመረቕቲ ንዝቐስምዎ ሞያ ብቐጻሊ ጻዕርን ግብራዊ ስራሕን ከማዕብልዎ ተላብያ። ኣብ 2023 ኣብቲ ኮለጅ 420 ተምሃሮን ሰራሕተኛታትን ብዝተፈላለየ ሞያታት ከም ዝሰልጠኑ ይፍለጥ። ኣብ ምርግጋጽ መሰላትን ምውጋድ ጎዳእቲ ልምድታትን ዘተኮረ ኣስተምህሮ ኣብ ንኡስ ዞባ ዓረዛ ምምሕዳራት ከባቢ ደረላሰ፣ ኣለዳን ገዛ ድንኩርን ተዋሂቡ። ንመሰላት ደቂ ኣንስትዮን ቆልዑን፣ ሳዕቤናት ክሽቦ ደቂ ኣንስትዮ፣ መርዓ ትሕቲ ዕድመ፣ ምኽላእ ዓንቀርን ካልእ ጎዳኢ ልምድታትን ዝምልከት መብርሂ ዝሃበ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ዘርኦም ዘሞ፣ ሕብረተሰብ ብሓፈሻ ኣዴታት ድማ ብፍላይ ንቑሕ ኣበርክቶ ክገብራ ኣተሓሳሲቡ። ነርስ ዘርኦም ብተወሳኺ፣ ቆልዑ ምስ ዓበዩ ጥዑያትን ሓላፍነታውያንን ዜጋታት ንክኾኑ፣ ካብ ግዜ ህጻንነቶም ግቡእ ናብዮትን ክንክንን ክግበረሎም ብምዝኽኻር፣ ብሕጊ ዝተኸልከለ ተግባራት ከቢድ መቕጻዕቲ ከም ዘስዕብ ኣነጺሩ። ተሳተፍቲ ብወገኖም፣ ዝተዋህቦም ጥዕናዊ ኣስተምህሮ ኣዝዩ ኣገዳሲ ስለ ዝኾነ፣ በብደረጅኡ ክቕጽል ብምልባው፣ ኣብ ዘይሕጋዊ ተግባራት ንዝነጥፉ ኣራሚ ስጉምቲ ክውሰደሎም ኣዘኻኺሮም። ኣብ ቤት ትምህርቲ መባእታ ማእከላይን ካልኣይን ደረጃ ደንበ ሰምበል ኣፍልጦን ንቕሓትን መንእሰያት ኣበሪኽካ ገበናትን በደላትን ንምክልኻል ዝዘተየ ኣስተምህሮ ብ21 ታሕሳስ ተዋሂቡ። ኣብቲ ኣስተምህሮ ተራ ተማሃሮ ኣብ ምውሓስ ጸጥታ ቤት ትምህርቶም ከምኡውን ኣገዳስነት ምሕያል ዝምድና ተማሃሮን ፖሊስን ንምግታእ ገበናትን ዘይስነ ምግባራዊ ተርእዮታትን ዝብል ዛዕባታት ብሰፊሑ ተገሊጹ። ኣዛዚ ሓምሻይ መደበር ፖሊስ ሰርጌንት በየነ ርእሶም ንዓይነታት ዝረኣዩ ገበናትን ጠንቅታቶምን ድሕሪ ምግላጽ፣ ተማሃሮ ዝምድንኦም ምስ ፖሊስ ብምድልዳል ኣብነታውያን ክኾኑ ኣዘኻኺሩ። ርእሰ መምህር ናይታ ቤት ትምህርቲ መምህር ወረደ ብርሃን ዓይነታ ድማ ንኣገዳስነት ናይቲ ኣስተምህሮ ብምግላጽ፣ ተማሃሮ ብሕጊ ቤት ትምህርቲ ተማእዚዞም ንኽመላለሱ ተራ ወለዲ ክዓዝዝ ኣዘኻኺሩ። ተማሃሮ ብወገኖም ኣብቲ ሕግን ባህልን ዘፍቅዶ ወጻኢ ዝሰርሓ ወሃብቲ ኣገልግሎት ትካላት ጥቡቕ ቁጽጽር ክግበረለን ተላብዮም። ቀጺሉ ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ንምክትታልኩም ደጊምና ብኽብሪ ንዕድም። ሞዛምቢክን ሩዋንዳን ኣብ መሬት ሞዛምቢክ ብዘካይድኦ ዘለዋ ኣንጻር ሽበራ ዝቐንዐ ሓባራዊ ወተሃደራዊ ስርሒት ልዕሊ 90 ሚእታዊት ካብቲ ኣብ ትሕቲ ሽበራውያን ዝጸንሐ ቦታታት ከም ዝተቖጻጸራ ኣፍሊጠን። በዚ ድማ እቲ ቅድሚ ክልተ ዓመታት ዝተኸተመ ሓባራዊ ወተሃደራዊ ስምምዕ ጽቡቕ ገስጋስ የመዝግብ ከም ዘሎ ሰብ መዚ ክልቲኤን ሃገራት ሓቢሮም። እቲ ሓባራዊ ስርሒት ብዝሰፍሐ መልክዑ ከም ዝቐጽል ዝሓበሩ ክልቲኦም መንግስታት፣ ኣብ መሬት ሞዛምቢክ ዝንቀሳቐሱ ሽበራውያን ኣብ ቀረባ መጻኢ ከም ዝድምሰሱ ኣሚቶም ኣለዉ። ሞዛምቢክን ሩዋንዳን ኣብ 2021 እየን ኣንጻር ሽበራ ዝቐንዐ ሓባራዊ ስርሒት ከካይዳ ኣብ ስምምዕ በጺሐን። ኣብ ኣህጉር ኣፍሪቃ ዝኽሰት ሽበራዊ ተርእዮ ብውህደት ኣባል ሃገራት ክምከት ከም ዝኽእል ክኢላታት ክጠቕሱ ጸኒሖም እዮም። ሽበራ ንምግታእ ብዝብል ምኽንያት ኣብ ገለ ሃገራት ምዕራብ ኣፍሪቃ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ጠንቂ ጸጥታውን ወተሃደራውን ቅልውላው ኮይኑ ከም ዘሎ ይፍለጥ። ቱርኪ ትማሊ 24 ታሕሳስ ኣብ ልዕሊ ዒላማታት ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ብዘካየደቶ መጥቃዕቲ ኣየር ከቢድ ሰብኣውን ንዋታውን ክሳራታት ከም ዘውረደት ሓቢራ። በቲ ኣብ ግዝኣት ዒራቕን ሶርያን ኣብ ልዕሊ 29 ዒላማታት ዝተፈጸመ ደብዳብ ብውሕዱ 30 ዕጡቓት ከም ዝተቐትሉን ከም ዝቖሰሉን ከምኡውን ከቢድ ንዋታዊ ክሳራታት ከም ዝወረደ ኣዘዝቲ ሰራዊት ቱርኪ ገሊጾም። ቱርኪ ነዚ ሓድሽ ደብዳብ ዘካየደት ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ ዒራቕ ብዝተፈጸመ መጥቃዕቲ 12 ወተሃደራታ ከም ዝተቐትሉ ብምሕባር እያ። እቲ መጥቃዕቲ በቶም ዕጡቓት ከም ዝተፈጸመ ዝገለጸት ቱርኪ ዝጀመረቶ ሓድሽ ስርሒት ከም እትቕጽሎ ኣጠንቂቓ ኣላ። ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታንን ካብ 1984 ብዝቕጽል ዘሎ ግጭት ልዕሊ 40,000 ሰባት ከም ዝተቐትሉ እዮም ጸብጻባት ዝጠቕሱ። ኣብ ጠፈራዊ ጽላት ጽቡቕ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና ኣብ መጽናዕቲ ሜቴሮሎጂ ዝነጥፋ ኣርባዕተ ሳተላይታት ብዓወት ወንጪፋ። እዘን ብሓደ ሮኬት ዝተወንጨፋ ሳተላይታት ኣብ ምትካል ክሊማዊ ምምዝባል ተራ ክህልዎ ዝኽእል ሓበሬታ ክልእካ ምዃነን ክኢላታት ጠፈር ህዝባዊት ሪፓብሊክ ቻይና ሓቢሮም። ቻይና ኣብ መጽናዕቲ ኣከባቢ፣ ክሊማን ካልእ ተመሳሳሊ ጽላታትን ዝነጥፋ ዛጊት ልዕሊ 500 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ክሳብ 2030ታት ንጽላት ጠፈር ክትዕብልሎ ከም እትኽእል እያ ህዝባዊት ሪፓብሊክ ቻይና ክትእምት ጸኒሓ። ሓይሊ ባሕሪ ኢራን ብውሽጣዊ ዓቕሚ እታ ሃገር ከም ዝማዕበለ ዝተገልጸ ሓድሽ ክሩዝ ሚሳይል ንምርኢት ኣቕሪቡ። ላዕለዋይ ኣዛዚ ሓይሊ ባሕሪ ኢራን ሻህራም ኢራኒ ኣብ ዝሃቦ መግለጺ፣ ኣብዚ ዓመት እዚ ናይ ዳህሳስን ስለያዊ ምጽንጻንን ሄሊኮፕተር፣ ሰብ ኣልቦ ነፈርትን ልዕሊ 1,000 ኪሎ ሜተር ዝጓዓዝ ክሩዝ ሚሳይልን ናብ መሳርዕ ሓይሊ ባሕሪ ከም ዝተጸንበረ ኣፍሊጡ። እዚ ከምዚ ኢሉ እንከሎ፣ ሰብ ኣልቦ ነፈርቲ ኢራን ሰንደቕ ላይቤርያ እናንበልበለት ኣብ ህንዳዊ ውቅያኖስ ትጓዓዝ ንዝነበረት ናይ ጽዕነት መርከብ ከም ዘጥቅዓ ቤት ጽሕፈት ምክልኻል ኣሜሪካ ፔንታጎን ከሲሱ። መንግስቲ ኢራን ንኸምዚ ዝበለ ብኣሜሪካ ዝቐርበሉ ዘሎ ክስታት ብተደጋጋሚ ክነጽጎ ምጽንሑ ጸብጻባት የነጽሩ። ኢራን ተካይዶ ምምዕባል ዘመናዊ ኣጽዋር ብሓፈሻ፣ ብልዑል ፍጥነት ናይ ዝጓዓዝ ሚሳይላት ድማ ብፍላይ ንእስራኤልን ኣሜሪካን ኣሻቓሊ ኮይኑ ምጽንሑ ይግለጽ። ኣብ ምብራቓዊ ኢንዶኔዥያ ተደኪኑ ኣብ ዝርከብ ፋብሪካ ማዕድን ኒከል ብዘጋጠመ ሓደጋ ነትጉን ባርዕን ብውሕዱ 12 ሰባት ከም ዝሞቱን 39 ካልኦት ከም ዝቖሰሉን ተጋዊሑ። ካብቶም ህይወቶም ዝሰኣኑ እቶም ሓሙሽተ ዜጋታት ካልኦት ሃገራት ምዃኖም ተገሊጹ ኣሎ። እቲ ኣብ ሰዓታት ወጋሕታ ዝተኸስተ ሓደጋ ኣብ ደሴት ሱላዋሲ ከም ዘጋጠመ ተሓቢሩ። እቲ ባርዕ ኣብ ትሕቲ ቁጽጽር እኳ እንተወዓለ፣ ኣብ ጠንቁን ከስዕቦ ዝኽእል ብከላን መርመራታት ይካየድ ከም ዘሎ ሰብ መዚ ኢንዶኔዥያ ገሊጾም። ኣብዛ ደሴት ተደኪኑ ዝርከብ ኢንዱስትሪያዊ ፓርክ ማእከል ምምስራሕ ማዕድን ኒኬል ምዃኑ ዝጠቐሱ ጸብጻባት፣ እዚ ሓደጋ እዚ ኣብ ዓለማዊ ዕዳጋ ኒኬል ጽልዋ ከይህልዎ ተሰጊኡ ምንባሩ ሓቢሮም። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ኣርእስታት ክደግመልኩም። ኣብ ዞባ ጋሽ ባርካ ሳዕቤናት ጉድለት ኣዮዲን ንምግታእ ዝዓለመ ርክብ ኣብ ባረንቱ ተኻይዱ። ቀረብ ማይ ከተማ ባጽዕ ንምውሓስ ዝተጀመረ ስራሕ ብጽቡቕ ይቕጽል ከም ዘሎ ምምሕዳር እታ ከተማ ገሊጹ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ብሞያ ዝሰልጠኑ 142 ተምሃሮን ሰራሕተኛታትን ተመሪቖም። ሞዛምቢክን ሩዋንዳን ሽበራ ንምግታእ ዘካይድኦ ዘለዋ ሓበራዊ ስርሒት እወታዊ ገስጋስ የመዝግባ ኣሎ። ቱርኪ ኣብ ልዕሊ ዕላማታት ዕጡቕ ሰልፊ ሰራሕተኛታት ኩርዲስታን መጥቃዕቲ ኣካይዳ። ህዝባዊት ሪፓብሊክ ቻይና ኣብ መጽናዕቲ ሜቴሮሎጂ ዝነጥፋ ኣርባዕተ ሳተላይታት ወንጪፋ። ንሎም ሶኒ 25 ታሕሳስ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ድሓን ዋዕሉ።